ብዙሕ ግዜ ብደቂ ኣንስቶት እዮም ባእስና። ምክንያቱም በይና ድሕሪ መፅያ ማለት ያው ኣንስቲ በይነን ይመፃ እየን። ድሕሪ መፅያ ኩሉ ይደልያ። እንታይ ምዃንና ኣይንፈልጥን። እያ ሰበይ ቆልዓ በዓል ሓዳር ድያ ዓርኪ እሞ ኣለዋ ሳደይ ድያ? ትሕተት እንታይ ገደሰካ ስኻ ጥርሙስ ትሰናዶ? ኣብ ሕቶ ኣይበፅሑን እዮም። ሽዑስ ኣብኡ ክትፃወት ከላ ኣነ ዝፈልጠክ እሱም እያ። ፎር ኤግዛምፕል ንዓኺ እወ፣ ወስደኪ ድሓን እሞ ብኣብነት ንወስዶ። ከም ዝፈልጠኪ ኣብቲ ፓርቲ ርእየኪ። ሕጂ እዞም ካልኦት ከዓ በይንኽን ኣብዚ ናብዚ ትብለ ይርእኩ ኣሎ ነው። ኣነ ግን ስለ ዝፈልጠኪ ሰላም ኢለኪ መፅአ እሳስዓኪ ወይ የፃውተኪ ማለት እዩ። ክሪኡ ከሎ ዋ ንሕና ክንጥምታ ሃምሲና እዚ መፂኡ ክወስዳ ሕጂ ገለ መለ ዝበሃል ነገር ኣሎ። ምሳ ሕጂ ዲስከሽን ኣይገብሩን እዮም። እንታይ ኸ ገለ መለ የለን። ሕልፍ ክብል ከለኹ መፂኡ ጥራሕ ሓደ መስተ ይደፍኣልካ፣ ሓደ ይፀፍዓካ፣ ሓደ ይሃርመካ። ብኸምኡ እያ በቃ። ሓንሳብ ከዓ ሓደ ሰብ ከዓ ድሕር ጀሚሩ እታ ገዛ ኩላ ሓውያ ትኸውን በቃ። እውነት ናይ ብሓቂ።